ዝርዝር ዓለም ለኸ ደረጃ ፓስፖርት ወፂኡ፣ ኤርትራን ኢትዮጵያን ከ ኣብ ክንደይ ደረጃ ይርከባ? ደረጃ ሓይሊ ፓስፖርት ሃገራት ዓለም ዘውፅእ ሂኒ ፓስፖርት ኢንዴክስ ናይ 2023 ሓያልን ድኹምን ዝበሎም ፓስፖርት ሃገራት ዓለም ኣውፂኡ ኣሎ። ብመሰረት እዚ ሲንጋፖር ካብ ጃፓን በሊፃ ኣብ ዓለም ዝሓየለ ፓስፖርት ዘለዋ ሃገር ኮይና ኣላ። እቲ ትካል ካብ ዓለም ለኸ ማሕበር መጓዓዚ ኣየር ብዝረኸቦ ሓበሬታ ወነንቲ ፓስፖርት ብዘይ ቪዛ ክበፅሕዎም ዝኽእሉ ሃገራት መሰረት ምግባር እዩ ዓመታዊ ዓለማዊ ደረጃ ፓስፖርት ዘውፅእ። ፓስፖርት ሲንጋፖር ዝውንኑ ሰባት ካብ 227 ሃገራት ዓለምና ናብታ 192 ኣቐዲሞም ቪዛ ምርካብ ከየድልዮም ክኣትዉ ብምኽኣሎም እዩ እታ ሃገር ኣብ ቅድሚት ክትስራዕ ክኢላ። ኣብ ዝሓለፈ 10 ዓመታት ምስ ካልኦት ሃገራት ዘለዋ ጽቡቕ ዝምድና ሲንጋፖር ኣብ ሓይሊ ፓስፖርት ርኡይ ምምሕያሽ ክተርኢ ኣኽኢልዎም። ኣብ 2014 ምስ ዓባይ ብሪጣንያ ብሓባር ቀዳማይ ደረጃ ሒዛ ዝነበረት ኣሜሪካ ኣንቆልቂላ ኣብ ሻሙናይ ደረጃ ትርከብ። ሲንጋፖር ዜጋታታ ኣቐዲሞም ቪዛ ምሕታት ከየድልዮም ዝኣትውለን ሃገራት ብ25 ኣብ ዝወሰኸሉ ተመሳሳሊ እዋን ኣሜሪካ 12 ሃገራት እያ ወሲኻ። ጀርመን፣ ኢታልያ፣ ስጳኛ ብማዕረ ካልኣይ ደረጃ ዝሓዛ ክኾና ከለዋ ዜጋታተን ብዘይ ቪዛ ናብ 190 ዓለማዊ ሃገራት ክበጽሑ ከም ዝኽእሉ እቲ ጸብጻብ የመልክት። ኣብ ዝሓለፈ ዓመት ኣብ ቅድሚት ተሰሪዓ ዝነበረት ጃፓን ናብ ሳልሳይ ደረጃ ወሪዳ ኣላ። ናይዚ ምኽንያት ድማ ፓስፖርት ጃፓን ዝውንኑ ሰባት ድማ ብዘይ ቪዛ ክኣትዉ ዝፍቀደሎም ሃገራት ካብቲ ኣብ 2022 ዝነበረ 193 ናብ 189 ብምውራድ እዩ። ካልኦት ምስ ጃፓን ማዕረ ኣብ ሳልሳይ ደረጃ ዝተሰርዓ ድማ ኣውስትራልያ፣ ፊንላንድ፣ ፈረንሳ፣ ሉክሰምበርግ፣ ደቡብ ኮርያ፣ ሽወደን እየን። ዴንማርክ፣ ኣየርላንድ፣ ሆላንድ ብ188 ሃገራት ኣብ ራብዓይ ደረጃ ተሰሪዐን ይርከባ። ብ187 ሃገራት መበል ሓሙሻይ ዝተሰርዓ ቤልጁም፣ ቼክ ሪፐብሊክ፣ ማልታ፣ ኒውዚላንድ፣ ኖርወይ፣ ፖርቱጋል፣ ስዊዘርላንድ እየን። ኣውስትራልያ፣ ሃንጋሪ፣ ፖላንድ መበል ሻድሻይ፣ ካናዳ፣ ግሪክ መበል ሻውዓይ፣ ኣሜሪካ፣ ሊቱዌንያ መበል ሻሙናይ፣ ላትቪያ፣ ስሎቫኪያ፣ ስሎቫንያ መበል ታሽዓይ ደረጃ፣ ከምኡውን ኢስቶንያ፣ ኣይስላንድ መበል 10ይ ሓያል ፓስፖርት ዘለወን ሃገራት ተባሂለን ኣለዋ። ብኣንጻሩ ኣብ ዓለም እቲ ዝደኸመ ፓስፖርት ዘለወን ሃገራት ድማ ካብ መበል 101 ክሳብ 103 ዝተሰርዓ ሱርያ፣ ኢራቅን ኣፍጋኒስታንን። ዜጋታት እዘን ሃገራት ናብ 30 ወይ ትሕቲኡ ሃገራት ጥራይ ብዘይ ቪዛ ክኣትዉ ከም ዝፍቀደሎም እቲ ጸብጻብ የመልክት። ኣብ ኣፍሪካ ዝሓየለ ፓስፖርት ዘለዎም ዜጋታት ሲሸልስ እዩ። እታ ሃገር ዜጋታታ ናብ 152 ሃገራት ክኣትዉ ዝፍቀደሎም ኮይኖም ብዓለም ደረጃ መበል 24 ተሰሪዓ ትርከብ። ካብ ሲሸልስ ቀጺለን ሞሪሸስን ደቡብ ኣፍሪቃ ዝሓይሽ ፓስፖርት ዘለወን ሃገራት ኣፍሪቃ እየን። ብኣንጻሩ ኣብታ ኣህጉር ዝደኸመ ፓስፖርት ዝውንኑ ዜጋታት ሊብያን ሶማልያን እዮም። ኢትዮጵያ፣ ብመሰረት ጸብጻብ እቲ ትካል ዜጋታት ኢትዮጵያ ኣቐዲሞም ቪዛ ምሕታት ከየድልዮም ናብ 47 ሃገራት ክኣትዉ ይኽእሉ። እዚ ድማ ኣብ 2022 መበል 100 ተሰሪዑ ዝነበረ ፓስፖርት እታ ሃገር ምምሕያሽ ኣርእዩ ኣብ 2023 መበል 89 ደረጃ ረኺቡ ኣሎ። ኢትዮጵያ ዝሓይሽ ደረጃ ዘመዝገበትሉ እዋን ኣብ 2006 ኮይኑ ሽዑ መበል 78 ተሰሪዓ ምንባራ ዝዝከር እዩ። ኤርትራ፣ ብተመሳሳሊ ፓስፖርት ኤርትራዊ ምምሕያሽ ኣርእዩ ኣብ መበል 92 ተሰሪዑ ይርከብ። ኣብ 2022 ካብ ፓስፖርት ኢትዮጵያ ቀጺሉ ኣብ መበል 101 ተሰሪዑ ዝነበረ ፓስፖርት ኤርትራ ብዘይ ቪዛ ናብ 44 ሃገራት ከእቱ ይኽእል።